እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆጻጽራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓጺር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ፌቨን ሰሎሞን እየ። ሰላም፣ ከመይ ተምስዩ ክቡራት ሰማዕትና? ኣብ ናይ ሎሚ ዓርቢ 28 ሕዳር 2014 መደብና መጀመርያ ዜና ውሽጢ ሃገር ኣዳሊናልኩም ኣለና። ብድሕሪ እዚ ምስ ዶክተር ኣሰፋው ተኸስተ ኣወሃሃዲ መድረኽ ሃገራዊ ዘተ ዘካየድናዮ ዕላል ክነቕርበልኩም ኢና። ሰናይ ምክትታል ንምነየልኩም። ዓደይ ንጸገምኪ ተዘይሰጊረ ንራህዋኺ ኣበየ ክሪኦ ምስ ሰላምኪ ከም ወይነ ቀንጢበ ኣብ ሕሰምኪ ኢደይ ተኣኪበ ካብ ገደናኹሞ እንታይ እየ ክጽበ? ዓደይ ንጸገምኪ ተዘይሰጊረ ንራህዋኺ ኣበየ ክሪኦ ንሰላምኪ ከም ወይነ ቀንጢበ ኣብ ሕሰምኪ ኢደይ ተኣኪበ ካብ ገደናኹሞ እንታይ እየ ክጽበ? ድሕሪ መርዛም ኲናት፣ ኲናት ድውን እውን እንተባልኪ፣ ቅብኣት ነብሰይ ገይረ፣ ገይረ ተዘይማዝወኪ፣ ካብ ቃንዛ ከልቢሰ ሃዲመ፣ ሃዲመ፣ ደሓር ምስ ኮበሮ ሃሪመ ደስ ይቐኸ ተሐጎስ ዴኺ። እምባ ጸገምኪ እግረይ ንዘይሓኹሮ ዳሜራ ሓቆ እስኪ ኦም ሆዮ ክሰግሮ። ግርማኺ ምስ ወቀበ ከም ንህቢ ፊዮሪ ኣይደልን ክጭነኸ። ኣይደልን ሓላለይ። ዋይ። ሓላለይ ሃገረይ፣ ሓላለይ ቅጭነይ፣ ሓላለይ ሃገረይ። ምሳኺ ምንባር መሪጸዮ እንታይ ትርጉሙ ፈሊጠዮ ናይ ሎሚ ዕረ ዘይቕረብ ጽባሕ መዓር እዩ ዘይጽገብ። ጽባሕ መዓር እዩ ዘይጽገብ። ምሳኺ፣ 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 ምሳኺ። ምሳኺ ሕእሸኒ ሃገረይ፣ ሓላለ ሃገረይ፣ ቅጭነይ። ምሳኺ ሕእሸኒ ሃገረይ፣ ሓላለይ ሃገረይ፣ ቅጭነይ። እዚ ድምፂ መድረኽ ኤርትራውያን እዩ። ዜና እንሆ ክቡራት ተኸታተልቲ፣ ፈለማ ርእስታቱ። ስርዓት ኣስመራ ንነጻ ጉልበት ዜጋታት ክረብሓሉ ኣብ ቀጻሊ ጻዕሪ ከም ዝርከብ ተገሊጹ። ክልተ ኣባላት ሃገራዊ ኣገልግሎት ኣብ ዕረፍቲ ቀኒዮም ናብ ቦታ ኣሃድኦም ኣብ ዝተመልሱሉ ድሕሪ ክልተ መዓልቲ ከም ዝሞቱ ተነጊሩ። ሜጀር ጀነራል ሃይለ ሳሙኤል ቻይና ብጥዕናዊ ጸገማት ተሰኒፉ ኣብ ጎረቤት ሃገር ሱዳን ሕክምናዊ ረድኤት ክረክብ ድሕሪ ምጽናሕ ናብ ከተማ ኣስመራ ከም ዝተመልሰ ተሓቢሩ። ዝርዝር ዜና። ስርዓት ኣስመራ ነቲ ዝዓጽዶ ስኢኑ ምህላው ዝንገረሉ ህጡር ዘራእቲ ክራማት ሎም ዘበን ኣብ ምዕጻዱን ምኽያዱን ክነጥፉ ዝደልዩ ብርቡሕ ደሞዝ ክፉት ናይ ስራሕ ቦታ ከም ዘሎም ሲሉ ዝቖጸሮም ሓያሎ ዜጋታት ብዘይ ዝኾነ ጻማ ውዕለትን ቀረባት ምግብን ማይን የስርሖም ከም ዘሎ ምንጭታት ድምፂ መድረኽ ካብ ዞባ ማእከል ኣቃሊዖም። እቶም ዜጋታት ስርሖም ምስ ዛዘሙ ጻማ ረሃጾም ብውህሉል ናብ ዶላር ኣሜሪካ ተቐይሩ ክወሃቦም ምዃኑ ኣብ ፈለማ ከም ዝተነግሮም ዘመልከቱ ምንጭታትና፣ እዚ መብጻዕታት እዚ ኣብ ባይታ ከም ዘየለን ጉልበቶም ንብላሽ ይሃልኽ ከም ዘሎን ቀልጢፉ ዝተሰወጦም ልዕሊ 120 ሰራሕተኛታት ነቲ ስራሕ ጠንጢኖም ናብ መንበሪ ቦታኦም ክምለሱ ኣብ ዝፈተኑሉ መንቀሳቐሲ ወረቐቶም ተመንዚዖም ኣብ ከባቢታት ኦም ሓጀርን ዓዲ ገብሩን ተኸርዲኖም ከም ዘለዉ ኣረዲኦም። ካብ ዝጉዱድ ስራሕ ሃዲሞም ናብ ከባቢ ሓምዳይት ናይ ጎረቤት ሱዳን ካብ ዝኣተዉ ሓደ ኣቶ ምስጉን ኣብርሃም ዝተባህለ ዜጋ ንኣብ ሱዳን ዝርከቡ ምንጭታትና ኣብ ዝሃቦ ሓበሬታ፣ ብዙሓት ዜጋታት በቲ መንግስቲ ዘውፅኦ ክፉት ናይ ስራሕ ምልክታታት ከም ዝተዓሸዉ፣ ኣብ እዋን ስራሕ ዝጎንፎም ዝነበረ ጸገማትን ትሑት መሰረታዊ ቀረባት ህይወትን ከኣ ንሓያሎ ካብቶም ኣብቲ ስራሕ ዝተቖጽሩ ዜጋታት ብኣሉታ ጸልዩ ናብ ጎረቤት ሃገር ሱዳን ክሃድሙ ከም ዝገደደ ኣጋሊጹ። ኣቶ ምስጉን ኣብርሃም በቲ ስርዓት ኣስመራ ኣብ ምልክታኡ ኣውፂእዎ ዝነበረ ክፉት ናይ ስራሕ ቦታን እቲ ስራሕ ክምጥዎ ምዃኑ ዝተሓበረ ገንዘባዊ ጻማን ተሰሓሒቱ ናብቲ ስራሕ ክቁጸር ከም ዝተደረኸ፣ ኣብ ባይታ ዝጸንሖ ሓቅታት ምስቲ ዝተጸበዮ ዘይዛመድ ኮይኑ ስለ ዝረኸቦ ናብ ቤቱ ክምለስ ኣብ ዝሃቀነሉ ኸዓ መንቀሳቐሲኡ ተመንጢሉ ስርሑ ክቕጽል ከም ዝተነግሮ፣ ነዚ ክጻወሮ ስለ ዘይከኣለ ኸዓ ናብ ሱዳን ክሰግር ከም ዝወሰነ ኣብ ሓበሬትኡ ኣብሪሁ። ጥሉል ክራማት ሎም ዘበን ኣብ ሰፊሕ ከባቢታት ሃገር ርጡብ ምህርቲ ክሕፈስ ኣቃሪቡ እኳ እንተሃለወ፣ ስርዓት ኣስመራ ኣብ ልዕሊ ዝበዝሐ ሓረስታይ ኣጽኒዕዎ ብዘሎ ወተሃደራዊ መጸዋዕታን ጸጥታዊ ጸቕጥን ዘራእቲ ብእዋኑ ተዓጺዱ ናብ ምህርቲ ከይበጽሕ ደጎል ኮይኑ ከም ዘሎ እዮም ምንጭታትና ክሕብሩ ጸኒሖም። ካብዚ ኣብ ዘይርሕቕ ዜና፣ ብሰንበት 22፣ ሰሉስ 25 ከምኡውን ረቡዕ 26 ሕዳር 2014 ኣብ ከባቢታት ኣስመራ ኣብ ዓዲ ተክሌዛንን ዓዲ ቆንጽን ወተሃደራዊ ግፋታት ከም ዝተኻየዱ ተሓቢሩ። ምንጭታት ድምፂ መድረኽ ነዚ ጉዳይ ኣመልኪቶም ኣብ ዘመሓላለፉልና ሓበሬታ፣ ህዝቢ ክመጹ ንዝኽእሉ ወተሃደራዊ ግፋታት ቅልጡፍ ሓበሬታታት ኣብ ምልውዋጥን ጥንቃቐ ዘሰነየ ምንቅስቓሳት ክውን ኣብ ምግባርን ብዝተራቐቐ ሜላ ይሰርሕ ብምህላው፣ እቶም ብስርዓት ኣስመራ ዝካየዱ ዘለዉ ግፋታት ረብሓ ይስእኑ ምህላዎም ክፍለጥ ተኻኢሉ ኣሎ። ጸቢብ ኣካይዳታት ስርዓት ኣስመራ ዝሰልከዮም ኣባላት እቲ ስርዓት ንህዝቢ ሓበሬታታትን ናይ ሓደጋ ምልክታትን የልሕኹ ብምህላዎም፣ ህዝቢ ነቲ ካብ ወተሃደራት መንግስቲ ክመጾ ዝኽእል ዘቤታዊ ተጽዕኖ ብኣግኡ ኸዝልቆ ይሽገር ከም ዘየለ እዮም ናይ ቀረባ ተዓዘብቲ ዘገንዝቡ። ክልተ መንእሰያት ኣባላት ሃገራዊ ኣገልግሎት ኣብ ኣስመራ ኣብ ዕረፍቲ ቀኒዮም ናብ ቦታ ኣሃድኦም ኣብ ዝተመልሱሉ ድሕሪ ክልተ መዓልቲ ከም ዝተሰውኡ ዝሕብር መርድእ ከም ዝተዋህበ ምንጭታትና ሓቢሮም። ብመሰረት ሓበሬታ ምንጭታትና፣ እቲ መርድእ ድሕሪ ምውፅኡ ስድራ ቤት እቶም ዜጋታት ጠንቂ ሞት ደቅና ይተሓበረና ኢሎም ናብ ቤት ጽሕፈት ፕሬዚደንትን ሚኒስትሪ ምክልኻልን ኣብ ዝጠርዑሉ፣ እቲ ጠንቂ ድሒሩ ክንገረኩም እዩ ዝብል ዘይሓላፍነታዊ መልሲ ከም ዝተዋህቦም፣ ስድራ ቤት እቶም ግዳያት ሬሳ ደቅና ግቡእ ሕክምናዊ መርመራ ከይተገብረሉ ክቕበር ኣይነፍቅድን ኢና ኢሎም ኣብ ዝተታረኽሉ፣ ሬሳታት እቶም ግዳያት ብዘይተሳተፎን ግቡእ ስነ ስርዓትን ስድራ ቤቶም ከም ዝተቐብሩ ክፍለጥ ተኻኢሉ። እዞም ኣማኑኤል ዓንዶምን ሙሉእ ስማ ዛጊት ዘይተነጸረ ፌሩዝ ዝስማን ግዳያት ኣብ ከረን ካብ እትርከብ ኣሃድኦም ናይ ዕረፍቲ ግዜ ተዋሂብዎም እዮም ምስ ስድሮኦም ኣብ ኣስመራ ቀኒዮም። ምንጭታትና ኣብ ሕክምና ግላስ ካብ ዝሰርሑ ኣባላት ዝረኸብዎ ሓበሬታ ከም ዘነጽሮ፣ እቶም ግዳያት ካብ ሓደ ማዕረግ ሜጀር ጀነራል ዘለዎ ወተሃደራዊ ሓላፊ ብኣፍልጦ ብዝተተኮሰሎም ጥይት ህይወቶም ከም ዝሰኣኑ፣ እቶም ነዚ ሓበሬታ እዚ ዝሃቡ ኣባላት ሕክምና ግላስ ንውሕስነቶም ብምስጋእ ንመንነት እቲ ወተሃደራዊ በዓል ስልጣን ኣመልኪቶም ተወሳኺ ሓበሬታ ካብ ምሃብ ከም ዝተቖጠቡን ክፍለጥ ተኻኢሉ ኣሎ። ኣብ ልዕሊ ሓያሎ መንእሰያት ኣባላት ሃገራዊ ኣገልግሎት ብመራሕቶም ዝውሰዱ ክሳብ ኣብ መቕተልቲ ዝበጽሑ ስጉምትታት ብዘይ ዝኾነ ተመልሶ ሕጊ ክሸፋፈኑ ከም ዝረኣዩ ዘዘኻኸሩ ምንጭታት ድምፂ መድረኽ፣ እዚ ቀይዲ በተኽ ተግባር እዚ ክሳብቶም ኣብ ዝተሓተ ወተሃደራዊ መሪሕነት ዝርከቡ ንኡሳን ሓለፍቲ ገኒኑ ከም ዝረአ እውን የተሓሳስቡ። ሜጀር ጀነራል ሃይለ ሳሙኤል ቻይና ብጥዕናዊ ጸገማት ተሰኒፉ ኣብ ጎረቤት ሃገር ሱዳን ሕክምናዊ ረድኤት ክረክብ ድሕሪ ምጽናሕ ኣብ ዝሓለፈ ቀረባ መዓልትታት ናብ ከተማ ኣስመራ ከም ዝተመልሰ ምንጭታት ድምፂ መድረኽ ካብ ውሽጢ ሃገር ሓቢሮም። ምንጭታትና ኣብ ሓበሬትኦም እቲ ወተሃደራዊ ሓላፊ ምስ ፕሬዚደንት ኢሳያስ ኣፈወርቂ ዘይስጡም ዝምድና ስለ ዘለዎ ናብ ዓዲ ጥልያን ንሕክምና ክኸይድ ከቕርቦ ዝጸንሐ ጠለባት ብቐጥታ ክንጸግ ምጽንሑ፣ ኣብዚ ቀረባ መፋርቕ 2014 ንተመሳሳሊ ዕላማ ናብ ሃገራት ኤውሮጳ ንኽኸይድ ኣትሪሩ ዘቕረቦ ተደጋጋሚ ሕቶ ተቐባልነት ረኺቡ ናብ ሃገረ ጀርመን ኣብ ዝኸደሉ ግዜ እውን እንተኾነ ጠንቁ ብዘይተፈልጠ ምኽንያት ሕክምንኡ ከይወደአ ናብ ሃገር ክምለስ ከም ዝተገብረ እዮም ዘገንዝቡ። ሜጀር ጀነራል ሃይለ ሳሙኤል ቻይና ንሕክምና ኣሳቢቡ ከይስልም ዝብል ስግኣታዊ ርድኢት ኣዋህሊሉ ዝርከብ ፕሬዚደንት ኢሳያስ፣ እዚ ወተሃደራዊ በዓል ስልጣን ኣብ ከተማ ካርቱም ኣብ ዝርከብ ሮያል ሆስፒታል ሕክምናዊ ረድኤት ንኽረክብ ጥራይ ክፍቀደሉ ከም ዝገበረ ዘመልከቱ ምንጭታትና፣ ሜጀር ጀነራል ሃይለ ሳሙኤል ኣብ ሱዳን ከፊላዊ ሕክምናዊ ረድኤት ገይሩ ኣብ ዝተመልሰሉ ናብ ሃገራት ኤውሮጳ ንኽኸይድ ብ20 ሕዳር 2014 ሓድሽ ጠለብ ኣብ ዘቕረበሉ፣ ጠለቡ ብቤት ጽሕፈት ፕሬዚደንትን ስታፍ ምክልኻልን ተነጺጉ ኣብ ሆስፒታል ኢናይል ጥዕናዊ ሓገዛት ክረክብ ከም ዝተነግሮ ኣረዲኦም። ህግደፍ ኣባላቱን ላዕለዎት መጋበርያታቱን ጥራይ ዝሕከሙለንን ዘዕርፉለንን ትካላት ኣብ ከተማ ካርቱም ደኲኑ ከም ዘሎ ዝፍለጥ ኮይኑ፣ ብፍላይ ነቶም ክሞልቁን ክስልሙን እዮም ኢሉ ዝሰግኦም ሰበ ስልጣን ንሕክምናዊ ኣገልግሎት ናብ ወጻኢ ሃገር ክገየሹ ኣብ ዝጠልቡሉ ናብታ ከም ካልኣይ ምድሪ ቤቱ ዝሓስባ ሃገረ ሱዳን ጥራይ ክሰዶም ከም ዝመርጽ እዮም ናይ ቀረባ ተዓዘብቲ ዝሕብሩ። ስርዓት ኣስመራ ኣብ ዓንኬል ምሕደርኡ ዝርከቡ ሓያሎ ላዕለዎትን ንኡሳንን ሰብ መዚ ዝተፈላለዩ ምኽንያታት እንዳመስርሑ ናብ ሃገራት ስግር ባሕሪ ይገሹን ብኡ ኣቢሎም ይሃጥሙን ከም ዘለዉ ዘዘኻኸሩ ምንጭታት ድምፂ መድረኽ፣ እዚ ተርእዮታት እዚ ነቲ ካብ ዝበዝሐ ክፋል ሕብረተሰብ ጽልእን ተነጽሎን ገጢምዎ ኣብ ልዑል ስግኣት ዝርከብ መሪሕነት ተወሳኺ ሻቕሎት ይፈጥረሉ ከም ዘሎ የተሓሳስቡ። ንሎሚ ዝተዳለወ ዜና እዚ እዩ ነይሩ። ክቡራት ተኸታተልቲ፣ ኣርሓ ኸሎ ወደባት ወራሲ መን ይኸዚ ንጸጋም ቀላሲ ባሕሪ ኸሎ ናብ ዒላ ሓምባሲ ህዝቢ ኤረይ ከሎ ተቓላሲ ብዓሌት ሃይማኖት ዝሰመረ ሕጊ እንዳባ ቀደም ዝነበረ ክሒዶሞ ጽቡቕ ዝገበረ ክሒዶሞ ጽቡቕ ዝገበረ ጻማ ቓልሲ ኸየስተማቐረ ኣለኹም ዶ ነሕዋት ደቂ ኤረ ኣለኹም ዶ ነሕዋት ደቂ ኤረ። ሸበድበድ ኣትይዎም መዳል ሓቕቲ ወረ በትሪ ሓቂ ሙሴ ህዝበይ ምስ ዓተረ ሸበድበድ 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 ሸበድበድ። ደቀይ ደቀይ በሊ ከም ወላዲት ኣደይ ህዝቢ ኤርትራ እዚ ድዩ። ጉያ ህዝቢ ሃገር መስጣ ደቂ ኤረ በትሪ ሓቶም ሙሴ ህዝበይ እውን ዓተረ። ደቀይ ደቀይ በሊ ኤረይ ደቀይ በሊ ንመጻእ ኣለና ዓደይ ተቐበሊ ሕሱም ናብራ ስደት ጸላኢና ኺዶ መዓት ጸጊብናኪ ኤረይ ናቲ ውልዶ ደቀይ ደቀይ በሊ ኤረይ ደቀይ በሊ ንመጻእ ኣለና ዓደይ ተቐበሊ። ኣርሓ ኸሎ ወደባት ወራሲ መን ይኸዚ ንጸጋም ቀላሲ ባሕሪ ኸሎ ናብ ዒላ ሓምባሲ ህዝቢ ኤረይ ከሎ ተቓላሲ ከይተመርጸ ባዕሉ ተመሪጹ ጅግና ህዝቢ ክሳዱ ረጊጹ ጥፋት ሃገር ህዝቢ ዝወጠነ ክፍደይ ናይ ዘመናት ሕነ ዓሰብ ባጽዕ ሃብታም ወደብ ባሕራ ክድምሰስ ይሕሰምኪ ኤርትራ ክዕለል ዳግማይ ኣብ ኣስመራ። በልበል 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 መንእሰይ ተበገስ በልበል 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 መንእሰይ ንበገስ በልበል ሸር። ደቀይ ደቀይ በሊ ከም ወላዲት ኣደይ ህዝብኺ ኤርትራ እዚ ድዩ ክፍደይ ሃንቀውታ ናጽነት መኪትና ብዓቕሊ ገና ኣይተዓመና ሎሚ ካብ ትማሊ ገና ኣይተዓመናን ገና ኣይተዓመናን ገና ኣይተዓመናን ሎሚ ካብ ትማሊ መን እዩ ተሓጒሱ የለን ዝቐሰነ ኣብ ቀደም መግዛእቲ ሕጂ ዝገነነ ኣይተነግረን ክንደይ ሕሉፍ ዝተገብረ ግዜ እንዳመኽነኻ መታለል ወረ ክወግሒ ህዝበይ ክወግሒ ኤረ በትሪ ሓቶም ሙሴ ህዝበይ እውን ዓተረ። ደቀይ ደቀይ በሊ ኤረይ ደቀይ በሊ ንመጻእ ኣለና ዓደይ ተቐበሊ ሕሱም ናብራ ስደት ጸላኢና ኺዶ መዓት ጸጊብናኪ ኤረይ ናቲ ውልዶ ደቀይ ደቀይ በሊ ኤረይ ደቀይ በሊ ንመጻእ ኣለና ዓደይ ተቐበሊ። ኣርሓ ኸሎ ወደባት ወራሲ መን ይኸዚ ንጸጋም ቀላሲ ባሕሪ ኸሎ ናብ ዒላ ሓምባሲ ህዝቢ ኤረይ ከሎ ተቓላሲ ብዓሌት ሃይማኖት ዝሰመረ ሕጊ እንዳባ ቀደም ዝነበረ ክሒዶሞ ጽቡቕ ዝገበረ ጻማ ቃልሱ ከየስተማቐረ ዓሰብ ባጽዕ ሃብታም ወደብ ባሕራ ክድምሰስ ይሕሰምኪ ኤርትራ ክዕለል እዩ ዳግማይ ኣብ ኣስመራ። በልበል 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 መንእሰይ ተበገስ በልበል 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 መንእሰይ ተበገስ በልበል ሸረር። ሳቦያ በል ኢደይ። እዚ ድምፂ መድረኽ ኤርትራውያን እዩ። ሕራይ፣ ክቡራት ሰማዕትና፣ ምስ ዶክተር ኣሰፋው ተኸስተ ኣወሃሃዲ መድረኽ ሃገራዊ ዘተ ዘካየድናዮ ዕላል ሒዝናልኩም ቀሪብና ኣለና። ዶክተር ኣሰፋው፣ መጀመርያ፣ ብስም ኩሎም ሰማዕትና ከመስግነካ። ቀጺለ፣ መድረኽ ምንቅስቓስ ካብ ዝጅምር ድሮ ሓደ ዓመት ሓሊፉ ኣሎ። ድምፂ መድረኽ ካብ ትጅምር እውን እንሆ ዓመት ኮይኑ። ስለዚ መጀመርያ እንኳዕ ኣብ ቀዳማይ ዓመት ልደት ኣብፀሓና ኢለ ኣብ ሕቶይ ክኣቱ። መድረኽ ሃገራዊ ዘተ ኣብ ዝሓለፈ ዓመት፣ ማለት ኣብዛ ፈላመይቲ ዓመት፣ እንታይ ገይሩ? የቐንየለይ ፈብየን። ኣብ ዝሓለፈ ዓመት መቸም ሕጂ ክቐርብ ዘለዎስ ናይ ዓመት ጸብጻብ ማለት እዩ። ናይ ዓመት ጸብጻብ ነዊሕ ዝበለ ስለ ዝኾነ ጽሞቕ ከቕርብ ክፍትን እየ። ኣብ ዝሓለፈ ዓመት መድረኽ ዝነጠፈለን ጉዳያት ሰለስተ እየን ነይረን። እታ ቀዳመይቲ መድረኽ እንታይነቱ ምስ ህዝቢ ኤርትራ ከላሊ ምኽኣሉ እያ እታ ዝዓበየት። ሕጂ እቲ ናይ መድረኽ ኣቃውማ ከም ቅርጺ ኮነ ከም ትሕዝቶ ፍልይ ዝበለ ስለ ዝኾነ፣ ነዚ፣ ብፍላይ ነቲ ኣብ ወጻኢ ዘሎ ኤርትራዊ ንምርዳእ ቁሩብ ጸገማት ፈጢሩልና ነይሩ ኣብቲ መጀመርያ። እዚ ክብል ከለኹ እንታይ ማለት እዩ? መድረኽ ፖለቲካዊ ውድብ ኣይኮነን። ፖለቲካዊ ውድብ ማለት ፕሮግራም ዘለዎ እሞ ነዚ ዘሎ ስርዓት ኣልጊሱ ብናቱ ፕሮግራም ንምትካእ ዝተበገሰ ውድብ ኣይኮነን። መድረኽ ብመሰረቱ ኣቀላጣፊ እዩ፣ ካታሊስት ዓይነት ንለውጢ ከቀላጥፍ ዝቖመ ምንቅስቓስ እዩ። ከምዚ ዓይነት ምንቅስቓስ ስለ ዝኾነ ከዓ ዝያዳ ጋድማዊ ኢና ንብሎ፣ ንኩሉ ዘሳትፍ ኮይኑ እዩ ተበጊሱ። እዚ ኣሰራርሓ እዚ ልሙድ ስለ ዘይነበረ ብብዙሕ ሰብ ቀልጢፉ ክርድኦም ኣይከኣልን። ስለዚ ክሳብ ሕጂ እውን ዘይርድኡና ሰባት ኣለዉ። ካልኣይ ኣብ ትሕዝቶ እንድሕር መፂእካ ከዓ እቲ ቀንዲ ፖለቲካዊ ዕላማ ናይ መድረኽ በቲ ዝተሓተ ፕሮግራም ተጠሚርና ኩላና ብሓባር ንቃለሰሉ ባይታ ንምፍጣር እያ። ንሳ ከዓ እንታይ እያ? ነዚ ዘሎ ናይ ሓደ ሰብ ስርዓት ኣሊና ናይ ህዝቢ ስርዓት ተኺልና ንምትካእ እያ እታ ዕላማ። ሕጂ እዚ ህዝባዊ ስርዓት ንብሎ ዘለና ብሕጊ ዝግዛእ ማለት ቅዋማዊ ስርዓት ኮይኑ ንኩላህና ኤርትራውያን ዘሳትፍ ንክኸውን ኢና ንቃለስ። እዚኣ ባይታ እዚኣ ነቲ ኩሉ ተቃዋሚ ሓይሊ ኣብ ሓደ ክትጠምሮ እትኽእል ፖለቲካዊ ባይታ እያ። ስለዚ በዛ ዝተሓተት ፕሮግራም ኩላህና ንሓደ ዕላማ ንቃለስ። ወላ እኳ ኣብ ትሕቲ ሓደ ውድብ ክንጥርነፍ ተዘይከኣልና፣ ኣብ ትሕቲ ሓደ ሓሳብ ግን ክንጥርነፍ ንኽእል ኢና። ኣብ ትሕቲ ሓደ ዕላማ ክንጥርነፍ ንኽእል ኢና ኢልና ኢና ተበጊስና። ስለዚ፣ እዚኣ እውን ኣብ ኩሉ ውድባት ኮነ ወላ ውልቀ ሰባት ዘድሊ ምጉስጓስ ጌርና፣ ኣብ መወዳእታ እውን ነዚ ዕላማ እዚ ዝቃወም ውልቀ ሰብ ይኹን ውድብ የለን። ኢንፋክት እቲ ኣንጻር እዩ። እቲ ሰብ እታ ዝተሓተት እተራኽቦ ፕሮግራም ክፈልጥ ስለ ዘይከኣለ እዩ እምበር፣ እዚኣ ዕላማ እዚኣ ዘይብሉ ፖለቲካዊ ውድብ ወይ ከዓ ተቃዋሚ ሓይሊ የለን። ስለዚ፣ ኣብዚኣ ክንጥርነፍ ኣለና ዝብል ምጉስጓስ ኢና ኣካይድና። ሕጂ፣ ቀጽሊ። ምናልባት ኣብታ መጀመርያ ዝጠቐስካያ፣ ነቲ ኣሰራርሓና ወይ ኣካይዳ ናይ መድረኽ ክርድኦ ኣይከኣለን፣ ተጸጊሙ፣ ግዜ ወሲዱ ኢልካ ነርካ እሞ፣ እንታይ እዩ እቲ ዘየረድኦ ምኽንያት? ከም ዝመስለኒ ብርህቲ እያ እታ ትብላ ዘለኻ። እንታይ እዩ ግን ንኸይርድኦ ነቲ ሰብ ዝዕንቅፍ ዘሎ ዝመስለካ? ምናልባሽ ተጠቐስካያ ምሳኣ። እወ። ሕጂ እቲ ዝነበረና ኣገባብ ተቃውሞ እንታይ እዩ? ሓደ ፖለቲካዊ ውድብ ትፈጥር እሞ፣ ደሓር ንጹር ዝኾነ ፖለቲካዊ ፕሮግራም ይህልወካ። ነዚ ስርዓት እዚ ኣሊኻ ከዓ በዚ ፕሮግራም እዚ ንምትካእ ትቃለስ። እንታይ ማለት እዩ? መተካእታ ሓደ ፖለቲካዊ ኣካል ሒዝካ ኣለኻ ማለት እዩ። ከምኡ እንድሕሪ ኮይኑ ከም ዝኾነ ይኹን ፖለቲካዊ ውድብ ናቱ ቅርፂ ክህልዎ እዩ። እቲ ቅርፂ ካብ ላዕሊ ንታሕቲ ዝወርድ፣ ከምኡ እውን ፀብፃባት ካብ ታሕቲ ንላዕሊ ዝድይብ ሓደ ዓይነት ናይ ኣሰራርሓ ይህልዎ። ንሱ ጥራይ ዘይኮነ ስሩዕ ዝኾነ ጉባኤታት እናገበረ ምርጫታት የካይድ፣ ዝመርሕዎ ኣካላት እውን ይመርፅ ማለት እዩ። እዚ ናህና ሕጂ ካብኡ ዝፈልዮ እንታይ እዩ? ፖለቲካዊ ውድብ ኣይኮነን። ስለዚ ናህና ምንቅስቃስ እዩ። እቲ ዕላምኡ ከዓ ንኩሉ እቲ ተቃውሞ ሓይሊ ኣብ ትሕቲ ሓደ ሚኒመም ፕሮግራም ተጠርኒፉ ኣድማዒ ክኾነሉ ዝኽእል መገዲ ምንዳይ። እታ ካልኣይትን ዝዓበየትን ነገር ዘተኮርናላ ከዓ እንታይ እዩ? እቲ ኣብ ግዳም ዘሎ ፖለቲካዊ ምንቅስቃስ ምስቲ ኣብ ውሽጢ ዘሎ ፖለቲካዊ ምንቅስቃስ ዘይተኣሳሰር ስለ ዝነበረ፣ እዚኣ እውን ምርኻባ ኣገዳሲት ስለ ዝነበረት፣ ንሕና ሓደ ካብቲ ዝነጠፍናሉ እንታይ እዩ? ነቲ ኣብ ውሽጢ ዝነበረ ተቃውሞታት ምስኡ ርክባት ጌርካ ከም ድልድል ነቲ ናይ ግዳም ተቃውሞን ናይ ውሽጥን መቃረቢ፣ እወ፣ ኢና ሰሪሕና። ሕጂ ኣብኡ ምዕባሌታት ቁሩብ ጌርና ኢና። ማለተይ ከምቲ ንደልዮ ኣይኮነን፣ ግን ይቕጠን እምበር እቲ ፈትሊ ምስቲ ማእከላይ፣ ላዕለዋይ፣ ወላይ ታሕተዋይ እውን ኣብቲ ሰራዊት ዘሎ ጽፍሕታት ክንራኸብ ክኢልና ኢና። ንሱ ጥራይ ዘይኮነ ምስ መንእሰያትን ተምሃሮን እውን ከምኡ ዓይነት ርክባት ክፈጥር ክኢልና ኣለና። እዚ ሕጂ ኣብ ውሽጢ ዓዲ እውን ድዩ? ኣብ ውሽጢ ዓዲ ማለት እዩ። ሕጂ እቲ ኣብ ውሽጢ ዓዲ ዘሎ ናይ ተቃውሞ ሓይሊ ካብዚ ናይ ግዳም ዝፈልዮ ብዙሕ ነገር ኣሎ። ንሱ እንታይ እዩ? እተን ዝተፈላለያ ጉጅለታት ዝቃወማ ዘለዋ ዝተፈልየ ፖለቲካዊ ዕላማ ሃልይወን ኣይኮነን። እንታይ ደኣ እቲ ዘሎ ፖለቲካዊ ሃዋሁ ፖለቲካዊ ተቃውሞ ስለ ዘየፈቅድ፣ እሞ ኩለን ከዓ ተሓቢአን ስለ ዝንቀሳቐሳ ንኽራኸባ ፀገም ፈጢሩ ኣሎ። ሕጂ ግን እዚ ንገብሮ ዘለና እንተ ደኣኒ ክሰፍሕ ክኢሉ፣ ኣብ መወዳእታ እቲ መራኸቢ ባይታ እውን ክፍጠር ይኽእል። ስለዚ ሕጂ ናብኡ ገፅና ኢና ንሰርሕ ዘለና። ከነድህብ፣ ኦኬ። ሕጂ ምስቲ ንሕና ዘቕረብናዮ መትከላት እንታይ እዩ? እዚ ኣብቲ ሓደ ፕሮግራም ተጠርኒፍና፣ ግን ኣለዋ ከዓ ኣገደስቲ ዝኾና መትከላት ኩላህና ጠጠው ክንብለለን ዘሎና። ሓደ፣ እዚ ናይ ኤርትራ ጉዳይ ናህና ጉዳይ ስለ ዝኾነ ባዕልና ክንውንኖ ኣለና፣ ባዕልና ክንመርሖ ኣለና። እዚኣ ሓንቲ ካብታ ኣገዳሲት መትከል እያ። ብዙሕ ዘካትዕ እውን ኣይኮነን፣ ምክንያቱ ጉዳይ ናይ ኤርትራስ ብኤርትራውን ክፍታሕ ኣለዎ እምበር ብመን ደኣ ካልእ። ግን ከም መትከል ሓደ ካብቲ ዝጠቐስናዮ ንሱ እዩ። ካልኣይ፣ እዚ ጉዳይ ናይ ዶብ ዝበሃል እዩ። ንሱ ከዓ በቲ ብይን፣ በቲ ውሳነ ናይቲ ኣህጉራዊ ቤት ፍርዲ ብኡ መሰረት ብዘይ ቅድመ ኩነት ክትግበር ኣለዎ ኢልና ኢና ንኣምን። ኣብ ርእሲኡ እዚ ስርዓት እዚ እንተ ደኣ ተኣልዩ፣ ኤርትራ ንሰላምን ርግኣትን ናይዚ ከባቢ ክሰርሕ፣ ንሱ ጥራይ ዘይኮነ ኣብ ውህደት ዘምርሕ ከም ቁጠባዊ ምትእስሳር ክትገብር፣ ካብኡ ሓሊፋ እውን ናይ ባህሊ ዋላ ናይ ፖለቲካዊ ምትእስሳር ብዞባ ደረጃ ንክግበር ክትቃለስ ቅርብቲ ምዃና። እዚ ክንብል ከለና ከዓ ንረብሓ ናይቲ ዞባ ዘይኮነስ ንረብሓ ናይ ህዝብና። ናይ ህዝብና። ስለዚ ንከምኡ ከም መትከል ወሲድና ክንቃለስ ኣለና ዝብል እዩ። ኣብዚ እውን ዝተፈለየ ርእይቶ ዘለዎ ውድብ ዋላ ውልቀ ሰብ የለን። ካልእ እቲ ኣብ ግዳም እውን ዘሎ፣ ሕጂ እቲ ናይ ኤርትራ ኢሜጅ ኣዝዩ ሕማቕ እዩ ዘሎ። ማለተይሲ ኤርትራ ከም ፀያቒት ናይቲ ቀርኒ ኣፍሪቃ እያ ትፍለጥ ሕጂ። ነዚ ንምቕያር እውን ምስ ዝተፈላለያ ሃገራት፣ ውድባት፣ ናይ ሕቡራት ሃገራት ቤት ፅሕፈታት እውን ርክባት እናተገብረ እቲ ዘሎ ኢሜጅ፣ ምስሊ ናይ ኤርትራ ንምቕያር ቀፃሊ ፃዕርታት ክነካይድ ፀኒሕና ኢና። ምናልባት ምስኣ ኣብ ጉዳይ ስደተኛታት እውን ተመሳሳሊ ንጥፈታት ተኻይዱ ዶ ኸውን? ምስ ዘሎ ናህሪ ዋሕዚ ስደተኛታት ኣብዚ እዋን እዚ? እዋ፣ ሓደ ካብቲ ንዓለም ሙሉእ ዘዛርብ ዘሎ። ኣብ ውሽጢ ህዝቢ ኤርትራ ከማን ርኡይ ዝኾነ ስምብራት ፈፂሙ ዘሎ ንሱ እዩ። እቲ ዋሕዚ ጥራይ ዘይኮነስ እቲ ኣገባብ ናይ ጉዕዞ፣ እቲ ዝስዕብ ዘሎ ሓደጋን ጥፍኣትን፣ እዚ ኩሉ ዝተደሚሩ ሓደ ካብቲ ቀንዲ መርኣያ ናይቲ ስርዓት፣ ግናይ መርኣያ ናይቲ ስርዓት ኮይኑ ኣሎ። ሕጂ እዚ መሰረታዊ ፍታሕ እንተዘይጌርናሉ ክቕፅል ምዃኑ ዘየጠራጥር እዩ። ግን እቲ መሰረታዊ ፍታሕ ንሕና ንብሎ እንታይ እዩ? ከመይ ጌርና ኢና ነዚ ስርዓት እዚ ኣብ ሓፂር ግዜ ኣልጊስና እቲ ህዝቢ ብቕሳነት ክነብረሉ ዝኽእል ፖለቲካዊ ባይታ ክፈጥር ንኽእል? ኣብዚኣ ኢና ንፀቅጥ ዘለና። ግን ከም ዝበልክዮ ሓደ ካብቲ ነቲ ዘሎ ለውጢ ንክቀላጠፍ ዝደፍእ ዘሎ ሓደ ረቋሒ ስቃይ ናይዞም ከርተት ዝብሉ ዘለዉ መንእሰያት ኤርትራውያን ምዃኑ ብሩህ እዩ። ወላ በቲ ማሕበረሰብ ዓለም ለኸ እውን ርኡይ እንዳኾነ ዝኸይድ ዘሎ ንሱ እዩ ዝያዳ ዝጭበጥ። እወ። እወ። ሕራይ፣ ኣብታ ካልኣይቲ ሕቶይ እውን ዳርጋ ብኸፊል መሊስካያ ኣለኻ፣ ግን ኣብዛ ካልኣይቲ ዓመት ከ መድረኽ ክዓሞ መዲብዎ ዘሎ ስራሕ እንታይ እዩ ትብል እያ? ምናልባሽ ምስ ካልእ ኣተሓሒዝካ ዝያዳ ክተብርሃ ትኽኢልካ። እምበኣር ሕጂ እቲ በፂሕና ዘለና ግምጋም እንታይ እዩ? ዳርጋ ኩሉ ተቃውሞ ሓይሊ ኣብ ውሽጢ ኾነ ኣብ ወፃኢ ኣብ ሓደ ሓሳብ እናተጠርነፈ ይጥርነፍ ኣሎ ዳርጋ ክንብል ንኽእል ኢና። ከምኡ ስለ ዝኾነ ድሕሪኡ ዝመፅእ ሕቶ እንታይ እዩ? ሕጂ ኸ ብኸመይ ንቐፅል ዝብል ሕቶ እዩ። ሕጂ ኣብዚኣ ክንምልሰን ዘለና ክልተ ኣገደስቲ ሕቶታት እየን። ንሰን ከዓ እንታይ እየን? እዚ ስርዓት ብውሽጢ ኾነ ብግዳም ተፈንፊኑ እንከሎ ስለምንታይ ከመይ ኢሉ እዩ ኣብ ስልጣን ዘሎ ዝብል ሓደ ግቡእ ዝኾነ ገምጋም ክንገብረሉ ኣለና። እዘን ተቃወምቲ ሓይልታት ብዝከኣለ መጠን ነቲ ስርዓት ተቃሊሶም እዮም። ግን ከምቲ ዝግባእ ከዓ ብፍላይ ኣብ ውሽጢ ከድምዓ ኣይከኣላን። ስለምንታይ? እዚ ብግቡእ ገምጋም ክንገብር ኣለና። ብድሕሪኡ ሓደ ሕጂ ኣፀቢቑ ኣገዳሲ ዝኸውን ዘሎ እንታይ እዩ? እዚ ስርዓት እዚ ሕራይ ኣለናዮ፣ ድሕሪኡ ኸ እንታይ ክኸውን እታ ሃገር ዝብል ሕቶ እዩ። ኣብዚ ሕጂ ንሕና ክንዳለወሉ ዘለና ካብ ሕጂ ኣሎ ብዙሕ ነገራት። እዚ ክብል ከለኹ እንታይ እዩ? እቲ ስርዓት ኣብ ዝኾነ ይኹን ግዜ ሕጂ ክእል ይኽእል። ሕጂ እቲ ከመይ ኢሉ ይኽእል ዝኽእል ብዙሕ ተኽእሎታት ኣሎ። ማለተይ ውድብ ኣገባብ ክእል ይኽእል እዩ፣ ብዘይተወደበ ኣገባብ ክእል ክእል ይኽእል እዩ። እወ፣ ኣብ ውሽጢ ዘሎ ምንቅስቃስ ብፍኑ ናይ ህዝቢ ምንቅስቃስ ክኣል ይኽእል እዩ። ዝተወደበ ናይ ህዝቢ ምንቅስቃስ ክኣል ይኽእል እዩ። ዝተወደበ ናይ ሰራዊት ምንቅስቃስ ክኣል ይኽእል እዩ። ፍኑው ዝኾነ ናይ ሰራዊት ምንቅስቃስ እውን ክኣል ይኽእል እዩ። ኣብ ርእሲኡ ከም ስርዓት እውን ኣሪጉ እዩ፣ ዋላ እቲ መሪሕነት እውን ኣሪጉ እዩ። ባህርያዊ ዝኾነ መፈፀምታውን ምውዳቕን ክመፅእ ይኽእል እዩ። ኣብ ርእሲኡ ከዓ ካልእ እውን ማለት ሓደጋ ማለት ብውጥን ይኹን ብዘይውጥን ዘይባህርያዊ ሓደጋ እውን ከጥፍኦ ይኽእል። ሕጂ ብከምዚ ሓደ ለውጢ እንተመፂኡ ሲ ድሕሪኡ ሲ እንታይ ክትኮን ኤርትራ ዝብል ኣሰካፊ እዩ ንኩላና። ሳዕቤን እወ። ሕጂ እንተ ደኣ ውድብ ኮይኑ ፅቡቅ ማለት እዩ። ውድብ ናይ ሰራዊት ውድብ ተቃውሞ ክመፅእ ዝኽእል ለውጢ ፅቡቅ እዩ። ምክንያቱ እቲ ሳዕቤን ሲ ኣብቲ ዘድሊ ብዘይ ማህሰይቲ ኣብ ሓደ ህዝባዊ ስርዓት ንምስግጋር ተኽእሎ ኣሎ ማለት እዩ። ብዘይ ማህሰይቲ ንህዝቢ ማለትካ ድዩ? ንህዝቢ ማለት እዩ። እምበር እቲ መለወጢ መስርሕ ሲ ወላ መፈንቅለ መንግስቲ እውን ክኸውን ይኽእል እዩ። ክኸውን ይኽእል እዩ፣ ግን በቲ ዝተሓተ ደም ለክት እኮ ዘፍርሓና ዘሎ ክሳራ ዘይብሉ። እወ፣ ዝወሓደ ክሳራ እንተሃልዩ ከዓ ብኸምኡ ክንሰጋገር ንኽእል ኢና። ውድብ ተዳ ኮይኑ ወላ ህዝባዊ ምንቅስቃስ እውን ውድብ ተኮይኑ ብዝተሓተ ክሳራ ለውጢ ክመፅእ ይኽእል እዩ። ዘይተወደበ እንተኮይኑ ፀገም ዘሎ። ዘይተወደበ እንተኮይኑ ቀዳማይ ነገር ምናልባት እቲ ዝተወደበ ሓይሊ ኢና ንዛረበሉ ኣብ ኤርትራ እቲ ሰራዊት ስለ ዝኾነ ካብ ሰራዊት ሓደ ኣብ ስልጣን ክመፅእ ይኽእል እዩ። ግን ዘይተወደበ እንድሕር ኮይኑ ኣብ ውሽጢ ሰራዊት ነናሕድሕዱ እውን ቃልሲ ክመፅእ ስለ ዝኽእል ዘይሓሰብናዮ ናዕቢ ክፍጠር ይኽእል። ስለዚ ካብዚ ንምድሓንሲ እንታይ ክንገብር ኣለና ዝብል ካብ ሕጂ ክንዳለወሉ ዘለና ጉዳይ። ከምኡ ስለ ዝኾነ ንሕና እቲ ሕጂ ዘሎ ባይታ መቸም እቲ ስርዓት ናይ ሓደ ሰብ ስርዓት እዩ። ማለት ምክትል ወይ ከዓ ከም ካልኣይ ሰብ ክትርእየሉ ትኽእል ፖለቲካዊ ባይታ ኣብ ኤርትራ ሎሚ የለን። እሱ ተኾይኑ እሱ ኣሎ ክትብል ኣይትኽእልን። ስለዚ ካልኣይ ሰብ ዘይትርኢ እንድሕር ኮይንካ ከመይ ጌርካ ሕጂ ሓድሽ መሪሕነት ክትመርፅ ትኽእል? ኣብዚ ሕጂ ዝመፅእ እቲ ናዕቢ ዘሎ ካልእ ኦፍኮርስ ከም ህዝቢ ጥርኑፋት ህዝቢ ኢና፣ ግን ምስኡ ከዓ እቲ ሓያል ዝገብሮ እቲ ሕብረተሰብና ብዙሕነት ዘለዎ ሃገር ስለ ዝኾነ ብሄራት ኣለዋና፣ ክልተ ሃይማኖት ኣለና። እዚ ሓይሊ ናይ ህዝቢ ኤርትራ። ናይ ህዝብና። ግን እዚ ከዓኒ ድኻም ክኸውን ይኽእል እዩ እንተ ደኣ ሕማቕ መራሒ ረኺቡ፣ ክምዝመዝ ዝኽእል እዩ። ስለዚ ነዚ ከመይ ጌርና ካብ ሕጂ ሓሲብናሉ ተዳሊና ክንፀንሕ ኣለና። እንተዘይኮነ ግን ዕንፍሽፍሽ ተደኣ መፂኡ መወዳእታ ዘይብሉ፣ ብፍላይ በዚ ሕጂ ንሪኦ ዘለና እንታይ እዩ ናይ ግዳም ምትእትታው እዩ ዝዕድም። ዕንፍሽፍሽ ተደኣ መፂኡ ናይ ግዳም ምትእትታው እንተመፂኡ ከዓኒ ቅሳነት ኣሎ ማለት እዩ። ንምእርናቡ ዝያዳ ከፀንግም እዩ ማለት እዩ። ስለዚ ነዚ ንምግባር ሕጂ እንታይ ትገብር ዘላ መድረክ ዝተፈላለየ ቦታ እንዳዘርና እቲ መፍትሒ ኩሉ ሳዕ ካብ ህዝቢ እንዲኻ ትረኽቦ። ኣብ ከምዛ ዓይነት ቅልውላው ናይ ህዝቢ ርእይቶ ንምስማዕ ኢና ንንቀሳቐስ ዘለና። ናይ ውልቀ ሰባት፣ ናይ እኩብ ህዝቢ፣ ናይ ውድባት፣ ናይ መራሕቲ ውድባት፣ ናይ ኩሉ ናይ ቅዱስ ኤርትራዊ ዘለና። ስለዚ ነዚ ኣኪብና ኣብ መወዳእታ ከም ኣማራፂ ኢልና ንሓስቦ ክነቕርበሉ ኢና፣ ክነቕርበሎም ኢና ሕጂ ንማያጠሉ ዘለዉ ውድባት ውልቀ ሰባት። ስለዚ ኣብታ ካልኣይ መድረክ ኣቲና ኣለና ማለት እዩ። እዚኣ እንተ ደኣ ሰሊጣትና ዓባይ ዓወት እያ። ስለዚ ሕጂ እውን ትስዕብ ሕቶይ ከተንፍቶ ዳርጋ ፀኒሕካ ኢኻ። ብፍላይ ምስዚ ሕጂ ኣብዚ ሕጂ ዝያዳ ዋዕዊዕዎ ዘሎ እዋናዊ ኩነታት ሃገርና ኣብ ግምት ብምእታው ኣብ ልቢ ኩልና ኤርትራውያን ዘሎ ሕቶ ክሓተካ፣ መዓስ እዩ እዚ ስርዓት ዘብቅዕ ኢልካ ትኣምን፣ ዝእለ ወይ መጨረሽኡ ንሪኦ? ድሓር ምስኣ ከዓ ስለምንታይ ኢልካ ከምኡ ትሓስብ ከዓ ተብርሃለይ። ከም ዝበልከ እዚ ኣብ ነፍሲ ወከፍ ልቢ ኤርትራዊ ዘሎ ሕቶ እንድዩ። ሕጂ መዓስ እያ እታ ለውጢ ትመፅእ ትብል፣ እዛ ቆፀራ የብላን። ስለዚ በዛ መዓልቲ እዚኣ ክመፅእ ኢልካ ምዝራብ ኣይከኣልን። ግን ሕጂ እቲ ተዓዛቢ ነቲ ስርዓት ክሪኦ ከሎ ገሊኡ እንታይ ዝብል፣ ከምዚ ኣብ ደንደስ ናይ ፀድፊ እዩ ዘሎ፣ ቁሩብ ድፍእ እንድሕር ኣቢልካዮ ክፀድፍ እዩ ዘሎ። ገሊኦም ግን እታ ደንደስ ሓሊፍዋ እዩ፣ ኦልረዲ ፀዲፉስ ገለ ኣብ መሬት ኣይበፅሐን እምበር ኣብቲ ሃዋህው እዩ ዘሎ ዝብሉ ኣለዉ። ሕጂ ብኩሉ መዓቀኒታት ትሪኦ ከለካ ጥራይ እቲ ናይ ሓደ ሰብ ስርዓት ምኳኑ፣ ምልካዊ ስርዓት ምኳኑ ጥራይ ዘይኮነ፣ ዋላ እቲ ሓይሊ ናይ ተቃውሞ እውን ሕጂ እናበረኸ ይመፅእ ኣሎ። ኣብ ውሽጢ ዘሎ ሓይሊ እናሓየለ ይመፅእ ኣሎ፣ ናይ ተቃውሞ ሓይሊ። እዚ ኩሉ እዚ ኣሎ። ግን ዋላ ከም ባህሪ እውን ሓደ ምልካዊ ስርዓት ዘለኣለም ክነብር ኣይክእልን። ሕጂ 23 ዓመት ገይሩ ኣሎ። ባህርያዊ ሞት እውን እናሞተ ይኸይድ ኣሎ እቲ ስርዓት። ስለዚ ዋላ እኳ እታ መዓልቲ እዚኣ ክብል ተዘይከኣልኩ፣ እታ መዓልቲ ፅባሕ ክትከውን ትኽእል፣ ድሕሪ ዓመት ክትከውን ትኽእል። ነዊሕ ግን ክትከይድ ኣይትኽእልን እያ። ከምዚ ብፍላይ ከምዚ ሕጂ ዘለዎ ነዊሕ ክኸይድ ኣይክእልን። ዋላ እቶም ኣብ ውሽጢ ዘለዉ ናይ ስርዓት ደገፍቲ ከይተረፉ ስርዓት ክቕፅል ኣይክእልን ኣብ ዝብል መደምደምታ በፂሕና። እቲ ዝፈልዮም ዘሎ እንታይ እዩ? ገሊኦም ኢሳያስ ሒዝካ ለውጢ ክመፅእ ዝኽእል ዝብሉ ኣለዉ ሓደ ጉጅለ። ገሊኦም ከዓኒ ኢሳያስ ኣብቂዑ እዩ፣ ብዛ ኣብቲ ታኼላ ናይ ፀይቂ ስለ ዝጠሓለ ካብኡ ኣውፂእካ ከተሳትፎ ኣብ ለውጢ ኣይከኣልን ዝብሉ ብዙሓት ኣለዉ። ሕጂ ንሕና ከምኡ በሃልቲ ኢና። ኢሳያስ ኣብቂዑ እዩ፣ ንድሕሪት ክምለስ ኣይክእልን። ብዝኾነ ሕጂ እቲ ለውጢ ሲ ናይ ሓቂ ኣብቲ ናይ መወዳእቱስ በፂሑ ኣሎ። ንሕና ኸ ተዳሊና ዲና? ዝያዳ ኣብ ዘሰክፍ ኩነታት። ዓባይ ሕቶ። እምበር ወላ በቲ ናይ ህዝቢ ዓቕሊ ክትመዝኖ እንድሕር ኮይንካ እውን ከምዚ ሕጂ ዝረአ ዘሎ ኣብቂዑ እዩ ድመስል እቲ ዓቕሊ ናይ ህዝቢ እውን። እሱ ክሳብ ክንደየናይ ድርኺት ክህልዎ ክእል ኣብቲ ምልዋጥ ምስቲ ዘሎ ጸገማት፣ መዓልታዊ ጸገማት ኣብቲ ዓዲ ሲ ንኽልውጥ ዘለዎ ሓይልስ ክሳብ ክንደይ እዩ ኢልካ ትግምቶ? ንኽብገስ ማለት እየ። እቲ ብውሽጢ እንዲ ክመፅእ እቲ ለውጢ። ሕጂ እታ ለውጢ በዚኣ ክትመፅእ እያ ኢልካ ክትዛረበላ ኣይትኽእልን። ግን ሓንቲ ንእሽቶ ፍጻሜ ክትከውን ትኽእል እያ። ሳዕቤና ግን ዓብዪ። ከምኡታት ትቀላቐል ኣሎ ሓደ ሓደ ነቲ ህዝቢ ዘሕርቆ ነገራት ይለዓል ኣሎ። ንኣብነት እዚ ናይ ደማሒት ምትእትታው ንህዝቢ ጥራይ ዘይኮነ ወላ ንሰራዊት እውን ኣይከውን። ሕጂ ከምኡ ዓይነት ነገራት ክገብር ከሎ ሓደ ዝትኮስ ነገር ክመፅእ ይኽእል እዩ። ሽዑ ናይ ህዝቢ ምልዓል ጠጠው ክብል ዘይክእል ናይ ህዝቢ ምልዓል ክመፅእ ይኽእል እዩ። ኣብ ሰራዊት እውን ከምኡ። ሕጂ ኣየነይቲ እያ እሞ እታ ከምኡ ተለዓሎ ነቲ ህዝቢ ኣብ ትብል እዚኣ ክትፈልጥ ኣይትኽእልን ኢኻ። ምኽንያቱ ዝበዝሕ ግዜ እዚ ዝነበረ ተመክሮታት ወላ ዝሓለፈ ናይ ዓረብ ስፕሪንግ ዝበሃል ክትሪኦ ከለኺ ብንእሽቶ ነገር እዩ ዝብገስ። ብንእሽቶ ነገር ይብገስ እሞ እናዓበየ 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 ይኸይድ። ኣብ መወዳእታ ነቲ ነቕ ኣይብልን እዩ ዝበሃል ዝነበረ ስርዓት የፍርሶ። እዚ ናህና እውን ከምኡ ክኸውን ተኽእሎ ኣሎ። ግን ምናልባት እቲ ካልእ ክህሉ ተኽእሎ እንታይ እዩ? ናይ ሰራዊት እዩ። ሰራዊት ነቲ ህዝብስ ኣድኪምዎ እዩ ዕርዩ። እቲ ሰራዊት ክገብር ይኽእል እዩ ተወዲቡ። ቅድሚ ሕጂ ፈቲኑ እዩ ኣይሰለጦን። ካልኣይ ግዜ ክገብር ይኽእል እዩ። እዚ ኣብኡ ደረጃ በፂሕና ኢና ዘለና። ሕጂ ንሕና እታ ዝብለኪ እታ the day after እቲ ለውጢ ምስ መፀ ኸ ትብል ንሳ ኣሰካፊት ስለ ዝኾነ ኩላህና ኤርትራውያን ክነዳልወላ ኣለና። ሃገርና ከነድሕን ህዝብና ከነድሕን። ግርም። ንዕኡ ከዓ ኣብዚ ዝመፅእ ዓመት ናብኡ ክነድህብ ኢና ኢልካ ኣለኻ። ግርም። ኩላህና ተሓባቢርና ነስልጦ ይግበረና። ካልእ ምናልባት ክጠቕሶ ትደሊ ካልእ ጉዳይ ወይ እውን መልእኽቲ እንተልዩ ኣነ ዘይጠቐስክዎ? ሕጂ ከም ዝብለኪ ኣብ ስራሕ እዚ ስለ ዘለና ኣብ ሓፂር እዋን ንውሕ ዝበለ ገምጋም ግርም። ንጥፈታት ምሳኺ ክገብር እየ። ግርም ግርም። እሞ እምበኣር ናብኡ ተስፋ እንዳገበርና ኣብ ዝሰፍሐ ዳግማይ ርክብና ክንቅፅሎ ኢና ዕላልና። ንሎሚ ኣብዚ ክንዓፅዎ። የቐንየልና ዶክተር ኣሰፋው፣ ብስም ኩሎም ሰማዕትና እውን ደጊመ ከመስግነካ። የቐንየልና። ሰላም። ዝግር ኣይበል ህዝበይ ንምሸቱ፣ ዝግር ኣይበል ህዝበይ ንምሸቱ፣ ዓማፂ ክወፅእ እዩ ፍትሓዊ ክኣቱ፣ ትባዕ ክወፅእ እዩ ወደባት ክኣቱ፣ ዝግር ኣይበል ህዝበይ ንምሸቱ። እዞም ህግደፍ ህግደፍ እንፈልጦም ኣብ ቁርቁር ጠምጠም ቆልቆለት ትብሎም፣ ኣብ ቁርቁር ጠምጠም ቆልቆለት እቶም ኣብ ልሳኖም ክፋእ ተላዕጢጦም፣ እዞም ህግደፍ ህግደፍ እንፈልጦም ለሊኻ ጽቡቕ ጌርካ ፍለጦም፣ ህዝበይ ለሊኻ ጽቡቕ ጌርካ ተዓወት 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 ዘይኮበሮ። ህዝበይ ንስኻ ማዕተበይ ሓቀይ፣ ንስኻ ትሑስተይ ወርቀይ፣ ንስኻ ናዝመራይ ወርቀይ፣ ንስኻ ማሙቐይ ስንቀይ፣ ህዝበይ ደኣ ልዕሊ ኩሉ ንዓኻ። ኣንታ ክቡር ህዝበይ፣ ንስኻ ማዕተበይ ሓቀይ፣ ንስኻ ትሑስተይ ወርቀይ፣ ንስኻ ማዝመራይ በርቀይ፣ ንስኻ ማሙቐይ ስንቀይ፣ ህዝበይ ደኣ ልዕሊ ኩሉ ንዓኻ። ነዊሕ እዋን ብዛላገጹ ንህዝቢ ክሳዱ እንዳረገጹ፣ ደሙ ሰትዮም ዓጽሙ ምስ ገሃጹ ናብ ጉድጓድ ኣስፊሮሞ ከመናጹ። ሓሶት ኣንጊሶም ፍትሒ ዝጉዕጽጹ መንቅቂ ፍትሒ ገበታ ዝርህጹ። ህዝበየ ህዝበየ ህዝበይ ደኣ እምበር ልዕሊ ኩሉ ንዓኻ። ከመይ ጌርና ሰርሒና ክንሰቲ፣ ከይንላዘብ ሓፋሽ ከይንዝቲ፣ እንዳለቆሙና ከም ኩዕንቲ። ዘይተሸሙ ባዕሎም መኳንንቲ፣ ካህናት ኮይኖም ክንብለሎም ምፍቲ። ህዝበየ፣ ህዝበየ፣ ህዝበይ ንዓኻ ልዕሊ ኩሉ ንዓኻ። ይቕለዉ ኣለዉ፣ ይቕለዉ፣ ቁልቁል ተደፊኦም ይንቅዉ። ይቕለዉ ኣለዉ፣ ይቕለዉ፣ መንደዓት ሕሰሞም ይረረዉ። ይቕለዉ ኣለዉ፣ ይነዓዉ። ህዝበ፣ እስኻ ማዕተበይ ሓቀይ፣ እስኻ ትሑስተይ ወርቀይ፣ እስኻ ኣዝመራይ በርቀይ፣ እስኻ መሙቐይ ስንቀይ፣ ህዝበይ ደኣ ልዕሊ ኩሉ ንስኻ። ካብ ገዛእቲ ዝተሰምዐ ዘረባ፣ መሬት ሃምበራ የድልየናን ሰባ። ዱቑዒ ዶ ይርከብ ብዘይ ዒባ፣ ጓጉ ዶ ይዕጠን ብዘይ ጸባ። እዚ ምስ ኮነ ህዝበይ ተኣኪባ፣ ባዕዲ ስዒራ ባንዴራ ኣውለብሊባ። ህዝበየ፣ ህዝበየ፣ ልዕሊ ኩሉ ሲ ንስኻ ደኣ ክበር። ለኒን ማርክስ ኣብ ደርጊ ነበረ፣ ናብ ፈቐዶ ስእሉ ዝገተረ። ሕጂ እውን ይድገም እነሀለ፣ ናምልኾ ኣንጊሱ ብትዕቢት ዝሰኸረ። ኣብ ቤት ጽሕፈት ስእሉ ተሰቒሉ፣ ካብ መንግስቱስ ለውጢ ስኢናሉ። ህዝበየ፣ ህዝበየ፣ እንታይ እዩ እሞ ነገር ሓላሊኹ? ይቕለዉ ኣለዉ፣ ይቕለዉ፣ ቁልቁል ተደፊኦም ይንቁ፣ መንደዓት ሕሰሞም ይረሩ። ይቕለዉ ኣለዉ፣ ይነዓዉ፣ ይቕለዉ ኣለዉ፣ ይነዓዉ። ኣብ ህፃኖም ሓንጊርካ ሳሊኻ፣ ኣቲኻዮም ዓድኻ በረኻ። ኣብ ህፃኖም ሓንጊርካ ሳሊኻ፣ ኣቲኻዮም ዓድኻ በረኻ። ኩርሲ ሂብካዮም ኮረሻኻ፣ ረሲኣንስ በል ጠሊሞምኻ፣ ረሲኣንስ በል ጠሊሞምኻ። ህዝበየ፣ ህዝበየ፣ ዓቕሚ ድሕሎ ጨው ዘይብላ ዛኢድካ። ምስ ደኸሙ ማእገርካ ሰሪሮም፣ ብቋሬጣኻ ተርኒዖም ተሪሮም። ምስ ደኸሙ ኾልከልካ ሰሪሮም፣ ብቋሬጣኻ ተርኒዖም ተሪሮም። ኣጽጊብካዮም ከብደርደር ደብቲሮም፣ ታማይ በትካስ ክገብርዋ ናይ በይኖም፣ ታማይ በትካስ ክገብርዋ በይኖም። ህዝበየ፣ ህዝበየ፣ ታዩ ብልሓትካ ጨው ዘይብላ ዛኢድካ። ከዱባ፣ ከዱ፣ ከዱባ፣ ተፈጉኡ ከም ብርጭቅ ከም ዱባ። ከዱባ፣ ከዱ፣ ከዱባ፣ ኣጽንዓዮ ሓጹር ዛሬባ፣ ኣጽንዓዮ ሓጹር ዛሬባ። ህዝበየ፣ ህዝበየ፣ ኣንታ ሕብን ህዝበይ ጨው ዘይብላ ዛኢድካ። እዚ ድምፂ መድረኽ ኤርትራውያን እዩ። ዜና ክደግመልኩም ክቡራት ተኸታተልቲ። ስርዓት ኣስመራ ንነጻ ጉልበት ዜጋታት ክረብሓሉ ኣብ ቀጻሊ ጻዕሪ ከም ዝርከብ ተገሊጹ። ክልተ ኣባላት ሃገራዊ ኣገልግሎት ኣብ ዕረፍቲ ቀኒዮም ናብ ቦታ ኣሃድኦም ኣብ ዝተመልሱሉ ድሕሪ ክልተ መዓልቲ ከም ዝሞቱ ተነጊሩ። ሜጀር ጀነራል ሃይለ ሳሙኤል ቻይና ብጥዕናዊ ጸገማት ተሰኒፉ ኣብ ጎረቤት ሃገር ሱዳን ሕክምናዊ ረድኤት ክረክብ ድሕሪ ምጽናሕ ናብ ከተማ ኣስመራ ከም ዝተመልሰ ተሓቢሩ። ዝርዝር ዜና። ስርዓት ኣስመራ ነቲ ዝዓጽዶ ስኢኑ ምህላው ዝንገረሉ ህጡር ዘራእቲ ክራማት ሎም ዘበን ኣብ ምዕጻዱን ምኽያዱን ክነጥፉ ዝደልዩ ብርቡሕ ደሞዝ ክፉት ናይ ስራሕ ቦታ ከም ዘሎ ኣምሲሉ ዝቖጸሮም ሓያሎ ዜጋታት ብዘይ ዝኾነ ጻማ ውዕለትን ቀረባት መግብን ማይን የስርሖም ከም ዘሎ ምንጭታት ድምጺ መድረኽ ካብ ዞባ ማእከል ኣቃሊዖም። እቶም ዜጋታት ስርሖም ምስ ዛዘሙ ጻማ ረሃጾም ብውህሉል ናብ ዶላር ኣሜሪካ ተቐይሩ ክወሃቦም ምዃኑ ኣብ ፈለማ ከም ዝተነግሮም ዘመልከቱ ምንጭታትና፣ እዚ መብጻዕታት እዚ ኣብ ባይታ ከም ዘየለን ጉልበቶም ንብላሽ ይሃልኽ ከም ዘሎን ቀልጢፉ ዝተሰወጦም ልዕሊ 120 ሰራሕተኛታት ነቲ ስራሕ ጠንጢኖም ናብ መንበሪ ቦታኦም ክምለሱ ኣብ ዝፈተኑሉ መንቀሳቐሲ ወረቐቶም ተመንዚዖም ኣብ ከባቢታት ኦም ሓጀርን ዓዲ ገብሩን ተኸርዲኖም ከም ዘለዉ ኣረዲኦም። ካብዚ ግዱድ ስራሕ ሃዲሞም ናብ ከባቢ ሓምዳይት ናይ ጎረቤት ሱዳን ካብ ዝኣተዉ ሓደ ኣቶ ምስጉን ኣብርሃም ዝተባህለ ዜጋ ንኣብ ሱዳን ዝርከቡ ምንጭታትና ኣብ ዝሃቦ ሓበሬታ፣ ብዙሓት ዜጋታት በቲ መንግስቲ ዘውፅኦ ክፉት ናይ ስራሕ ምልክታታት ከም ዝተዓሸዉ፣ ኣብ እዋን ስራሕ ዝጎንፎም ዝነበረ ጸገማትን ትሑት መሰረታዊ ቀረባት ህይወትን ከኣ ንሓያሎ ካብቶም ኣብቲ ስራሕ ዝተቖጽሩ ዜጋታት ብኣሉታ ጸልዩ ናብ ጎረቤት ሃገር ሱዳን ክሃድሙ ከም ዝገደደ ኣጋሊጹ። ኣቶ ምስጉን ኣብርሃም በቲ ስርዓት ኣስመራ ኣብ ምልክታኡ ኣውፂእዎ ዝነበረ ክፉት ናይ ስራሕ ቦታን እቲ ስራሕ ክምጥዎ ምዃኑ ዝተሓበረ ገንዘባዊ ጻማን ተሰሓሒቱ ናብቲ ስራሕ ክቁጸር ከም ዝተደረኸ፣ ኣብ ባይታ ዝጸንሖ ሓቅታት ምስቲ ዝተጸበዮ ዘይዛመድ ኮይኑ ስለ ዝረኸቦ ናብ ቤቱ ክምለስ ኣብ ዝሃቀነሉ ከዓ መንቀሳቐሲኡ ተመንጢሉ ስርሑ ክቕጽል ከም ዝተነግሮ፣ ነዚ ክጻወሮ ስለ ዘይከኣለ ከዓ ናብ ሱዳን ክሰግር ከም ዝወሰነ ኣብ ሓበሬትኡ ኣብሪሁ። ጥሉል ክራማት ሎም ዘበን ኣብ ሰፊሕ ከባቢታት ሃገር ርጡብ ምህርቲ ክሕፈስ ኣቃሪቡ እኳ እንተሃለወ፣ ስርዓት ኣስመራ ኣብ ልዕሊ ዝበዝሐ ሓረስታይ ኣጽኒዕዎ ብዘሎ ወተሃደራዊ መጸዋዕታን ጸጥታዊ ጸቕጥን ዘራእቲ ብእዋኑ ተዓጺዱ ናብ ምህርቲ ከይበጽሕ ደጎል ኮይኑ ከም ዘሎ እዮም ምንጭታትና ክሕብሩ ጸኒሖም። ካብዚ ኣብ ዘይርሕቕ ዜና ብሰንበት 22፣ ሰሉስ 25 ከምኡውን ረቡዕ 26 ሕዳር 2014 ኣብ ከባቢታት ኣስመራ ኣብ ዓዲ ተክሌዛንን ዓዲ ቆንጽን ወተሃደራዊ ግፋታት ከም ዝተኻየዱ ተሓቢሩ። ምንጭታት ድምፂ መድረኽ ነዚ ጉዳይ ኣመልኪቶም ኣብ ዘመሓላለፉልና ሓበሬታ፣ ህዝቢ ክመጹ ንዝኽእሉ ወተሃደራዊ ግፋታት ቅልጡፍ ሓበሬታታት ኣብ ምልውዋጥን ጥንቃቐ ዘሰነየ ምንቅስቓሳት ክውን ኣብ ምግባርን ብዝተራቐቐ ሜላ ይሰርሕ ብምህላው፣ እቶም ብስርዓት ኣስመራ ዝካየዱ ዘለዉ ግፋታት ረብሓ ይስእኑ ምህላዎም ክፍለጥ ተኻኢሉ ኣሎ። ጸቢብ ኣካይዳታት ስርዓት ኣስመራ ዝሰልከዮም ኣባላት እቲ ስርዓት ንህዝቢ ሓበሬታታትን ናይ ሓደጋ ምልክታትን የልሕኹ ብምህላዎም፣ ህዝቢ ነቲ ካብ ወተሃደራት መንግስቲ ክመጾ ዝኽእል ዘቤታዊ ተጽዕኖ ብኣግኡ ከዝልቆ ይሽገር ከም ዘየለ እዮም ናይ ቀረባ ተዓዘብቲ ዘገንዝቡ። ክልተ መንእሰያት ኣባላት ሃገራዊ ኣገልግሎት ኣብ ኣስመራ ኣብ ዕረፍቲ ቀኒዮም ናብ ቦታ ኣሃድኦም ኣብ ዝተመልሱሉ ድሕሪ ክልተ መዓልቲ ከም ዝተሰውኡ ዝሕብር መርድእ ከም ዝተዋህበ ምንጭታትና ሓቢሮም። ብመሰረት ሓበሬታ ምንጭታትና እቲ መርድእ ድሕሪ ምውፅኡ ስድራ ቤት እቶም ዜጋታት ጠንቂ ሞት ደቅና ይተሓበረና ኢሎም ናብ ቤት ጽሕፈት ፕሬዚደንትን ሚኒስትሪ ምክልኻልን ኣብ ዝጠርዑሉ እቲ ጠንቂ ድሒሩ ክንገረኩም እዩ ዝብል ዘይሓላፍነታዊ መልሲ ከም ዝተዋህቦም፣ ስድራ ቤት እቶም ግዳያት ሬሳ ደቅና ግቡእ ሕክምናዊ መርመራ ከይተገብረሉ ክቕበር ኣይነፍቅድን ኢና ኢሎም ኣብ ዝተታረኽሉ ሬሳታት እቶም ግዳያት ብዘይተሳተፎን ግቡእ ስነ ስርዓትን ስድራ ቤቶም ከም ዝተቐብሩ ክፍለጥ ተኻኢሉ። እዞም ኣማኑኤል ዓንዶምን ሙሉእ ስማ ዛጊት ዘይተነጸረ ፌሩዝ ዝስማን ግዳያት ኣብ ከረን ካብ እትርከብ ኣሃድኦም ናይ ዕረፍቲ ግዜ ተዋሂብዎም እዮም ምስ ስድሮኦም ኣብ ኣስመራ ቀኒዮም። ምንጭታትና ኣብ ሕክምና ግላስ ካብ ዝሰርሑ ኣባላት ዝረኸብዎ ሓበሬታ ከም ዘነጽሮ፣ እቶም ግዳያት ካብ ሓደ ማዕረግ ሜጀር ጀነራል ዘለዎ ወተሃደራዊ ሓላፊ ብኣፍልጦ ብዝተተኮሰሎም ጥይት ህይወቶም ከም ዝሰኣኑ፣ እቶም ነዚ ሓበሬታ እዚ ዝሃቡ ኣባላት ሕክምና ግላስ ንውሕስነቶም ብምስጋእ ንመንነት እቲ ወተሃደራዊ በዓል ስልጣን ኣመልኪቶም ተወሳኺ ሓበሬታ ካብ ምሃብ ከም ዝተቆጠቡን ክፍለጥ ተኻኢሉ ኣሎ። ኣብ ልዕሊ ሓያሎ መንእሰያት ኣባላት ሃገራዊ ኣገልግሎት ብመራሕቶም ዝውሰዱ ክሳብ ኣብ መቕተልቲ ዝበጽሑ ስጉምትታት ብዘይ ዝኾነ ተመልሶ ሕጊ ክሸፋፈኑ ከም ዝረኣዩ ዘዘኻኸሩ ምንጭታት ድምፂ መድረኽ፣ እዚ ቀይዲ በተኽ ተግባር እዚ ክሳብቶም ኣብ ዝተሓተ ወተሃደራዊ መሪሕነት ዝርከቡ ንኡሳን ሓለፍቲ ገኒኑ ከም ዝረአ እውን የተሓሳስቡ። ሜጀር ጀነራል ሃይለ ሳሙኤል ቻይና ብጥዕናዊ ጸገማት ተሰኒፉ ኣብ ጎረቤት ሃገር ሱዳን ሕክምናዊ ረድኤት ክረክብ ድሕሪ ምጽናሕ ኣብ ዝሓለፈ ቀረባ መዓልትታት ናብ ከተማ ኣስመራ ከም ዝተመልሰ ምንጭታት ድምፂ መድረኽ ካብ ውሽጢ ሃገር ሓቢሮም። ምንጭታትና ኣብ ሓበሬትኦም እቲ ወተሃደራዊ ሓላፊ ምስ ፕሬዚደንት ኢሳያስ ኣፈወርቂ ዘይስጡም ዝምድና ስለ ዘለዎ ናብ ዓዲ ጥልያን ንሕክምና ክኸይድ ከቕርቦ ዝጸንሐ ጠለባት ብቐጥታ ክንጸግ ምጽንሑ፣ ኣብዚ ቀረባ መፋርቕ 2014 ንተመሳሳሊ ዕላማ ናብ ሃገራት ኤውሮጳ ንኽኸይድ ኣትሪሩ ዘቕረቦ ተደጋጋሚ ሕቶ ተቐባልነት ረኺቡ ናብ ሃገረ ጀርመን ኣብ ዝኸደሉ ግዜ እውን እንተኾነ ጠንቁ ብዘይተፈልጠ ምኽንያት ሕክምንኡ ከይወደአ ናብ ሃገር ክምለስ ከም ዝተገብረ እዮም ዘገንዝቡ። ሜጀር ጀነራል ሃይለ ሳሙኤል ቻይና ንሕክምና ኣሳቢቡ ከይስልም ዝብል ስግኣታዊ ርድኢት ኣዋህሊሉ ዝርከብ ፕሬዚደንት ኢሳያስ፣ እዚ ወተሃደራዊ በዓል ስልጣን ኣብ ከተማ ካርቱም ኣብ ዝርከብ ሮያል ሆስፒታል ሕክምናዊ ረድኤት ንኽረክብ ጥራይ ክፍቀደሉ ከም ዝገበረ ዘመልከቱ ምንጭታትና፣ ሜጀር ጀነራል ሃይለ ሳሙኤል ኣብ ሱዳን ከፊላዊ ሕክምናዊ ረድኤት ገይሩ ኣብ ዝተመልሰሉ ናብ ሃገራት ኤውሮጳ ንኽኸይድ ብ20 ሕዳር 2014 ሓድሽ ጠለብ ኣብ ዘቕረበሉ፣ ጠለቡ ብቤት ጽሕፈት ፕሬዚደንትን ስታፍ ምክልኻልን ተነጺጉ ኣብ ሆስፒታል ኢናይል ጥዕናዊ ሓገዛት ክረክብ ከም ዝተነግሮ ኣረዲኦም። ህግደፍ ኣባላቱን ላዕለዎት መጋበርያታቱን ጥራይ ዝሕከሙለንን ዘዕርፉለንን ትካላት ኣብ ከተማ ካርቱም ደኲኑ ከም ዘሎ ዝፍለጥ ኮይኑ፣ ብፍላይ ነቶም ክሞልቁን ክስልሙን እዮም ኢሉ ዝሰግኦም ሰበ ስልጣን ንሕክምናዊ ኣገልግሎት ናብ ወጻኢ ሃገር ክገየሹ ኣብ ዝጠልቡሉ ናብታ ከም ካልኣይ ምድሪ ቤቱ ዝሓስባ ሃገረ ሱዳን ጥራይ ክሰዶም ከም ዝመርጽ እዮም ናይ ቀረባ ተዓዘብቲ ዝሕብሩ። ስርዓት ኣስመራ ኣብ ዓንኬል ምሕደርኡ ዝርከቡ ሓያሎ ላዕለዎትን ንኡሳንን ሰብ መዚ ዝተፈላለዩ ምኽንያታት እንዳመስርሑ ናብ ሃገራት ስግር ባሕሪ ይገሹን ብኡ ኣቢሎም ይሃጥሙን ከም ዘለዉ ዘዘኻኸሩ ምንጭታት ድምፂ መድረኽ፣ እዚ ተርእዮታት እዚ ነቲ ካብ ዝበዝሐ ክፋል ሕብረተሰብ ጽልእን ተነጽሎን ገጢምዎ ኣብ ልዑል ስግኣት ዝርከብ መሪሕነት ተወሳኺ ሻቕሎት ይፈጥረሉ ከም ዘሎ የተሓሳስቡ። እዚ ድምፂ መድረኽ ኤርትራውያን እዩ። ክቡራት ሰማዕትና፣ ምክትታልኩም እንዳመስገና ኣብዚ ክንሰናበተኩም፣ ሰንበት ምሸት ምስ ካልእ ትሕዝቶ ክንምለሰኩም ኢና። ክሳብ ሽዑ ሰናይ ቅነ።